ኣለኩም። ኣብዚ ከዓ ፕሌይሊስት፣ እዚኣ ፕሌይሊስት ኣገዳሲት እያ። ቪድዮ ዝብል ኣሎ፣ ሾርት ዝብል ኣሎ፣ ላይቭ፣ ድሕሪኣ ትመፅእ ፕሌይሊስት። እዚ ፕሌይሊስት በብናቱ ኣርእስቲ ጠርኒፈዮ ኣለኹ። ወርቅን ብሩርን፣ ኒውስ፣ ሓድሽ ዜና ዝተፈፀመ ኣብ ጀርመን ድዩ ኣብ ሙሉእ ዓለም ድዩ፣ ናይ ፖለቲካ ድዩ፣ ናይ ዝኾነ ዓብዪ ዜናታት ኣብዚ ገይረዮ ኣለኹ። ውልቃዊ ዕብየት ንስኹም እንድሕር ደሊኹም ክትርእይዎ ትኽእሉ ኢኹም። ከምኡ ከዓ ገንዘብ ብቐሊሉ ትረኽቦ። ኦኬ። ኣብዚ ከዓ ብሉፅ ሞያ፣ 53,000 ንዓመት ዝኸፍሉኻ። እዚ ናይ ጀርመን እዩ ብዝያዳ። ኩሉ ቪድዮታተይ ናይ ጀርመን እዩ ክትብሎ ኣይትኽእልን ኢኻ። ብዙሕ ኢንተርናሽናል ቪድዮ ኣለኒ። ብሕልፊ እዚ ናይ ወርቅን ብሩርን፣ ናይ ኢንፍሌሽን፣ ናይ ገንዘብ፣ ናይ ዓለም ትኸዶ ዘላ፣ እሱ ንኹላትና ጽልዋ ዝገብረልና ማለት እዩ፣ እዚ ኣርእስትታት። ስለዚ ንኹላትኩም ክዕድመኩም ይደሊ። ከመይ ጌርና ካብ ደላላት ክንወፅእ ንኽእል ሓደ ክልተ ቪድዮ ሰሪሐልኩም ኣለኹ። ኣብቲ ናተይ ፕሮፋይል እንድሕር ኣቲኹም ከማን ሌብንስላውፍ፣ ኣልዞ CV ማለት እዩ፣ ሌተር ኦፍ ሞቲቬሽን፣ ኣንሽራይብን ብጀርመን ዝብል ክትረኽቦ ትኽእል ኢኻ። ኣብኡ ዳውንሎድ ክትገብሮ ትኽእል ኢኻ። ኦልሬዲ ከዓ ዳውንሎድ ዝገበርኩም ኣለኹም ይርእዮ እየ ኩሉ። እሱ ከዓ ክትጥቀምሉ ይደሊ። ቫይታሚን D ኣብዚ እዋን እዚ ብጣዕሚ ኣገዳሲ እዩ። ብጣዕሚ ብጣዕሚ ኣገዳሲ እዩ። ኣብ ዝኾነ ቪድዮ ክብለኩም ይፍትን ኣለኹ። እዚኣ ክረምቲ ናብ ኩላትኩም ክበፅሕ ተስፋ ይገብር። እቲ ቫይታሚን D ከማን ኣብቲ ናተይ ባዮ ኣቲኻ ክትእዝዝ ትኽእል ኢኻ። ክሳብ 60 ቅርሺ እንድሕር ኣዚዝካሎም ናይ 30 ቅርሺ ምቕሽሽ ኤክስትራ ክህቡኻ እዮም። እሱ ከማን ብሉፅ እዩ። ድሮ ገሌኹም ኣዚዝኩም ኣለኹም። እቲ ናይ 30 ቅርሺ ከዓኒ ኩሉ ኦል ኢን ቫይታሚንስ ገለ ዝብል እዩ። ብሉፅ እዩ፣ ፅፉፍ እዩ፣ ዝተመርመረ እዩ፣ ዘሰክፍ የብልኩምን። መሊትኩም ከማን ሪሰርች ክትገብሩ ትኽእሉ ኢኹም ብዛዕባኦም። ኦኬ፣ እዚኣ ካልኩሌተር ትርእይዋ ዘለኹም ከዓኒ ገንዘብ ግብሪ ካብ መንግስቲ ዝምለሰካ፣ እዚ ከዓ ነቲኦም ዝሰርሑ ኣብ ጀርመን ቅድሚ ሕጂ ትሰርሑ ዝነበርኩም ከማን ከምኡ ናይ 4 ዓመት ገንዘብካ ክትመልሶ ትኽእል ኢኻ። ሶ ኩሉ ግዜ ናይ 4 ዓመት ናብ ድሕሪት ከድካ ሕጂ እንተትገብሮ ፅቡቕ ነይሩ ማለት እዩ። ሶ ግን በጃኹም እቲ ሓበሬታ ረኣይዎ። ብርከ በብሓደ ኣብዚ ቲክቶክ ክመፅእ ከለኹ፣ ኣብዚ ግን ሕቶ ኣለኒ፣ እዚ ኣባ ሕቶ ኣለኒ፣ ናይን ኣብዚ ኩሉ ጠርኒፉ ኣሎ። ተገዳስነት ዘለካ ኣብኡ ትወስዶ ትደልዮ ማለት እዩ። እዚ ከዓ ናይ ሶሻል ሜድያ ጉዳይ ዝተፈላለየ ኣርእስቲ ኣብዚ ከማን ጠርኒፈ ኣለኹ። ፈትሽዎ፣ በቲ ኣርእስቲ ከይድኩም ከዓ ትግደስሉ ዲኹም ኣይትግደስሉን። እዚኣ ከዓ ኣገዳሲት ዝብላ ገንዘብ ብዛዕባ ዝተፈላለየ ኣርእስቲ እኡ ከማን ዘሎ ኢንተርናሽናል ወይ ናይ ጀርመን ብጠቕላላ ሕግታት ናይ ገንዘብ፣ ናይ ጸሊም ገንዘብ፣ ናይ ቀይ ጻዕዳ ገንዘብ፣ ዋትኤቨር ኩሉ ኣለኩም ኣብኡ ማለት እዩ። ማለት ሕጊ ከመይ ገይሩ እዩ ዝሪኦ ወይ ከመይ ገይሩ እዩ ዝፈልጦ፣ እዚኢታት እንታይ ከዓ ሕግታት ይቕይሩ ኣለዉ። መታን ያ ዝኾነ ሞር ኮንትሮል ክገብሩና ማለት እዩ ብሓፂሩ። ሓድሽ ትካል፣ ኣብዚ ከማን ኣገደስቲ ኣብ ቪድዮታት ኣለዋ። ኢንተርኔት ኤንድ ኮ፣ ኣብ ኢንተርኔት እንታይ ክትጥንቀቕ ኣለካ፣ ስካሚንግ ከይትስረቕ ዶ ገለ ዶ፣ መዓት ቪድዮ ኣብዚ ኣርእስቲ ሸፊነ ኣለኹ። ኢንሹራንስ፣ ዝተፈላለየ ኢንሹራንስ ኣሎ፣ ብሕልፊ ንደቂ ጀርመን እዚኣ ኣገዳሲት ይብላ። ኮንትራክት፣ ዝተፈላለየ ኮንትራት ኣሎ፣ እንታይ እንታይ ክትጥንቀቕ ኣለካ፣ እዚ ከማን ኣገዳሲ ይብሎ። ያ ኣብዚ ከዓ እንድዒ 12 ቪድዮ ኣለዋ፣ ኣገደስቲ መልእኽቲ። ኣነ ንባዕለይ እቲ ቪድዮታተይ ብዙሕ ስለ ዝሰራሕኩ ኦልሬዲ እንታይ እንታይ ኣሎ ኣብቲ ፕሌይሊስት ከማን ፅቡቅ ገይረ ይፈልጦን እየ፣ ይገርመኩም። ሶ ፈትሽዎ ብሓፂሩ። በርከ ብዙሕ እየ ሰሪሐ ክሳብ ሕጂ። እዚ ከዓ ናይ ስድራን ፍቕርን ብሕልፊ ንቆለውዕ ዝወስዱልና ዘለዉ እንታይ ተገበርና ይሓይሽ፣ ኣብኡ ከማን ብዙሕ ሓሳባት ኣቕሪበልኩም ኣለኹ። ፈትሽዎ። መዓስ እዮም ዝወስዱልካ፣ እንታይ እንተገበርካ ይሓይሽ፣ እንታይ ክትጥንቀቕ ኣለካ፣ ደቅኻ ከይወሰዱ ድዮም ወይ ከይጠፍኡ ወይ ብዙሕ ነገር፣ ብዙሕ ኣርእስቲ ኣሎ። እዚ ከማን ጥዕና፣ ናይ ጥዕና ከዓኒ ከምዚ ናይ ቫይታሚን ድዩ ካልእ ኣገደስቲ ኣርእስትታት ከም በዓል እዚ ክታበት ኣገዳሲ ዝብሎ፣ ናይ ክታበት ቪድዮታት ዝሰራሕክወን ሰለስተ ገሊአን ኩላትኩም እንተትርእይዎን ኣገዳሲ ይብሎ። ዝተኸተበን ዘይተኸተበን ክታበት ከመይ ጌርካ ክተውፅኦ ትኽእል ካብ ነብስኻ፣ ናበይ ኦርጋኒዜሽን እንታይ ክትሓትት ትኽእል፣ ኣብ ቴሌግራም ከማን ዝተፈላለየ ሊንክ ሓዲገልኩም ነይረ። እዚ ኣገዳሲ ይብሎ ማለት እዩ። ኣብዚ ከዓ ዝተፈላለየ ቪድዮ ናይ ቪዛ ናይ ኤውሮጳ እንታይ እንታይ ኣገባብ ኣሎ፣ ብትምህርቲ ዲኻ መፂኻ፣ ንሕክምና ኢልካ ዲኻ መፂኻ፣ ንደቅኻ ክትበፅሕ ኢልካ ዲኻ መፂኻ፣ ናብ ኤውሮጳ ወይ ናብ ካልእ ሃገራት። ናይ ጀርመን ጥራይ ኣይኮነን፣ እቲ ኣገባብ ዝተመሳሰለ እዩ ናይ ኤውሮጳ። እሱ ከዓ ፈትሽዎ ኩላትኩም። ኣብ ዝኾነ ሃገር ዘለኹም ቪዛ ክትገብርሉ ትደልዩ ንኣሕዋትኩም ወይ ንስድራ ቤትኩም። ኣብዚ ከዓ ናይ ጎፋንድሚ፣ ጎፋንድሚ ኢና ንፈልጥ ንሕና ሓበሻ፣ ግን ኣነ ጎፋንድሚ ብዙሕ ኣይድግፎን እዮም፣ ብዙሕ እዮም ዝቆርፁልካ። እዚ ናተይ ርእይቶ እዩ። እኹል ኣርቲክል ከዓ ኣብ ኢንተርነት ትረክብ ኢኻ ብዛዕባኦም። ካልኦት ኣገባብ ከም ዘሎ ከዓ ኣብኡ ኣምፅኤልኩም ኣለኹ። ጎደሎ ካብቲ ፍርቂ እሳቶም ዝወስዱ ኣፀቢቖም፣ ውሑድ ጥራይ ዝወስዱልካ ዝተፈላለየ ኦርጋኒዜሽን ኣሎ። ነናቶም ኣገባብ ግን ከዓ ኦፍ ኮርስ ኣለዎም። ኢንካሶ ሹፋ ክሬዲት ካርድ፣ እዚ ከዓ ከማን ኣብ ሙሉእ ሃገር እንድሕር ኣለና፣ ኣብ ሙሉእ ዓለም ይመሳሰል እዩ። ናይ ባንክ ሕግታት፣ ናይ ኢንካሶ ዶ፣ ናይ ሹፋ ዶ፣ ናይ ክሬዲት ካርድ ወይ ክሬዲት፣ እዚ ዕዳ እንድሕር ኣለካ፣ ዘይከፈልካዮ እንድሕር ኣሎ ክትከፍሎ ዝግባኣካ፣ እንታይ እዩ ሓደገኛ ወይ እንታይ ዝመፃካ፣ ዝተፈላለየ ብዙሕ ኣርእስቲ፣ ፒ ኮንቶ ፌንዱንግ እንታይ ማለት እዩ? እዚ እኳ ነቲኦም ደቂ ጀርመን እዩ፣ ግን ይመሳሰል እዩ። ብካልእ ከዓ ሃገራት ከማን ከምኡታት ሕጊ ኣሎ። እቲ ኣስማት ካልእ ይኹን እምበር እያ። እዚኣ ናይ ስድራን ፍቕርን ከዓ ናይ ደቅኻ ዝወስዱልካ ጥራይ ዘይኮኑስ ብዙሕ ካልእ ኣርእስቲ ከማን፣ ባይ ዘ ወይ፣ ከምዚ ናይ ኣቦን ኣደን መዓስ እዩ ኣቦ ክኸፍል ዘለዎ ናይ ግድን፣ መዓስ እዮም ዝሓድግዎ ወይ ሸለል ዝብልዎ፣ እቲ ሕጊ ኸ እንታይ እዩ ዝብል፣ እዚ ከዓ ኣገዳሲ ይብሎ። ሶ ሓድሽ ሕጊ፣ ኣብዚ ከዓ ብዙሕ ኣርእስትታት ናይ ሓድሽ ሕጊ ኢለ ኣምፅኤ ኣለኹ፣ ወይ ዝተፈላለየ ኣርእስቲ ዝያዳ ንደቂ ጀርመን እዩ፣ ግን ሓቂ ሓይሽ ኤውሮጳ ይመሳሰል እዩ፣ እቲ ሃገራት ይመሳሰል እዩ። እንድሕር ሕልፍ ሕልፍ ኢልኩሞ ከማን ንዓኹም፣ ብሕልፊ ናይ ጥርናፈ ስድራ ቤት ድዩ ገለ ድዩ ከማን ኣብዚ ኣምፅኤ ኣለኹ፣ ፈትሽዎ ደሓን። ገንዘብና ዝምለሰልና ኣብዚ ከዓ ዝተፈላለየ ኣገባብ ካብ ዝተፈላለየ ትካላት ከም በዓል ፌስቡክ ኣብዚ ቀረባ ግዜ እንተጌርካዮ ክትድንጉ የብልካን። ካብ ሕጂ ገንዘብካ ክምለሰልካ ዝኽእል ከምዚ ካሕሳ ዓይነት ንብዙሓት ካባና ይግብኦም ይብል ኣነ። እዚ ከዓ ናይ ገዛ ክራይ፣ እዚ ከዓ ናይ መሰልካ ኣብ ስራሕ። ሶ ከምቲ ትርእይዎ ዘለኹም መዓት ቪድዮ እየ ሰሪሐ። ስለዚ በቲ ውሽጢ ድዩ ብገለ ርእዩኒ፣ እዚ ቅድም ረኣይዎ። ካብዚ ተበጊስኩም ከዓ፣ ያ፣ እንድሕር ሓቲትኩም ፅቡቕ። በርኪ ብዙሕ ካብቲ ሕቶ ዝመፃኒ ኦልሬዲ ኣብቲ ቪድዮ ተዛሪበሉ እየ። በብሓደ ከዓኒ እዚ ኣባ፣ ከምዚ ኣባ፣ ከምዚ ሕሸካ ክብል ኣይክእልን እየ፣ ብውሽጢ ድዩ ብደገ። ኦኬ፣ ሶ እዚ ከዓ ክትርድኡለይ ተስፋ ይገብር። Already I've done my homework። እስኻትኩም ኢኹም ዕዮ ገዛኹም ዘይትገብሩ ዘለኹም ብሓፂሩ። ሶ ዕዮ ገዛኹም ግበሩ። እንድሕር ደሊኹም ከዓ ብሕልፊ እዚ ናይ ወርቅን ብሩርን ናይ ገንዘብ ከዓ እሱ ምስ ተረዳኣኩም ተወሳኺ ሕቶ እንድሕር ኣለካ ዌልካም። ዋትስኣፕ ግሩፕ ኣለና። እቲ ፕሮዳክት ናተይ እንድሕር ትደልዮ ኮንካ፣ ፕሮዳክት ናተይ ትደልዮ ክብለካ ከለኹ፣ ንኣብነት፣ እቲ ገንዘብካ ስኒ ኣብ ወርቂ ብሩር ወይ ፕላቲን ፓላዲዩም ክተዋፍሮ እንድሕር ደሊኻ ብሉፅ ኣገባብ እየ ዝብሎ። ወላ ሓደ ዘሰክፍ የብልካን። ነፃ ኮይነ ትራንስፓረንት ኮይነ ከረዳኣኩም እየ። ወላ ሓደ ዝሕባእ የብለይን። እስኻ ኢኻ ወሳኒ፣ የዋፅኣካ ድዩ ኣየዋፅኣካን። ምፃእ እባ፣ መዓስ ኢኻ ትመፅእ ዝብሎ ሰብ የብለይን። ኣነ ነጊረኩም ኣለኹ። እንድሕር ጌርኩሞ ፅቡቕ፣ እንድሕር ዘይገበርኩሞ ከዓ ፅባሕ ክርዳኣኩም እዩ። ብኻ ገበርክዎ ክትብሉ ኢኹም ርግፀኛ እየ። ስለዚ፣ ኩላትና እንተንግደሰሉ፣ እንተንፍትሾ፣ ድሕሪኡ ከዓ ውሳነ ናትካ እዩ ከም ዝብለካ ዘለኹ ፅቡቕ ነይሩ ማለት እዩ። ብውሑድ እንድሕር ጀሚርካ ከማን ስኒ የዋፅእ እዩ በሃሊት እየ። ስለዚ ዌልካም ኣብቲ ናትና፣ ኤሪ ጎ ኢንቨስት፣ ኩላትኩም ትግርኛ ተዛረብቲ። Thank you. Bye.